ሰላም ተኸታተልቲ ኢሳቅ ኣብቱብ፣ ከመይ ኣለኹም? ኣነ ብጣዕሚ ፅቡቕ ኣለኹ። ንሱም ፅቡቕ ክትሉ ተስፋ እንዳገበርኪ እየ። ንሕራይ እምበኣር ንሎሚ ኸኣኒ ብዛዕባ ኮሮና ቪሩስ፣ ከመይ ጌርና ንኮሮና ቪሩስ ንከላኸሎ፣ ኣብ ኮሮና ቪሩስ ተጠቓዓ ዓለም ዓድታት ማለት ኸኣኒ ከላልዮኩም እየ። ክንደይ ሰባት ከም ዝሞቱን ክንደይ ሰባት ከም ዝሓወዩን ከዓኒ ክነግረኩም እየ። ስለዚ ካብ መጀመርያ ክሳብ መወዳእታ ንከታተላ። ሕራይ እምበኣር ተኸታተልትና፣ ከምቲ ትፈልጥዎ ኮሮና ቪሩስ ቅድሚ 3 ወርሒ ኣቢሉ ናብ ቺና መፅዩ። ኣብ ቺና ከም ትፈልጦ ልዕሊ ብዙሓት ሰባት ኣብ ቺና ልዕሊ 80,000 ሰባት ተታሒዞም ብኮሮና ቪሩስ ዝኣክል ስሚት ተኮይኖም ሓሚሞም ኣለዉ ማለት እዩ። ከምቲ ትፈልጦ ኣብ ቺና ልዕሊ 61,646 ሰባት ካብ ኮሮና ቪሩስ ተሓውዮም ማለት እዩ። ኮሮና ቪሩስ ነይሮም ሓውዮም ትሪኦ ኣለኹም። ልዕሊ 61,000 ሰባት ኣብ ቺና ሓውዮም ድሮ 3,172 ሰባት ግን ሞይቶም። ከም ንፈልጦ ኸኣኒ ኣብ ኣፍሪቃ ከም ዝኣተወ ይነግር ኣሎ። ኤጅፕት፣ ኮንጎ፣ ኣልጀርያ፣ ኒጀርያ፣ ማሮኮ ከም ዝኣተወ ይሕብር ኣሎ። ኣብ ርእስኹም ክመፀኩም ይኽእል እዩ። ኣብ ኤርትራ ኸ መፂኡ ዶ ወይ ከ ኣብ ኢትዮጵያ መፂኡ ዶ ኢልኩም ኣብ ርእስኹም ክመፀኩም ስለ ዝኽእል ኣብዘን ኢትዮጵያ ኦ ኤሪትራ ኣይ ከምዘይመፀ ክንሕብረኩም ንፈቱ። ክሳብ ሕጂ ወልሓደ ሰባት ኮሮና ቪሩስ ዘለዎ ሰባት ክሳብ ሕጂ ከምዘይተረኽበን ይሕብር። ብዝተረፈ ሎማዓንቲ ዝወፀ ዜና ማለት እዩ ኩሉ ኣብ ዓለም ማለት እዩ ዘሎ ኩሉ ሰባት ኣብ ገዝኡ 14 መዓልቲ ከም ዝገብር፣ ኣብ ስራሕ ዘሎ ሰብ ናብ ዕረፍቲ 14 ገዝኡ ከም ዝቕመጥን፣ ከምኡውን እቶም ኣብ ትምህርቲ ዘለዉ ሰባት ኩላቶም ኣብ ዩኒቨርሲቲ ይኹን ኣብ ኩሉ ዘለዉ ሰባት ኣብ ገዛኦም ከም ዝኾኑ ኣብ 14 መዓልቲ ማለት እዩ ኣብ ገዛኻ ክትከውን ከም ዘለካ ሎም መዓልቲ ነጊሩ ኣሎ ማለት እዩ። ኩላትኩም ትፈርሑ ዘለኹም ኮሮና ቪሩስ ከይትተሓዘ ኢልኩም ትፈርሑ ዘለኹም፣ ወላሓንቲ ዘፈርሕ ነገር ስለ ዘይብልኩም ኣይትፍርሑ። ኮሮና ቪሩስ ምዝህልወኩም ወይ ዝኾነ ነገር ምስተሓሙ ሰዓላት ገለ ቀጥታ ብቕልጡፍ ነገራት ናብ ሓኪምኩም ክትድውሉ ከም ዘለኩም፣ ምስ ሓኪምኩም ክትዛረቡ ከም ዘለኩም ክነግረኩም ይፈቱ። ብዝተረፈ ኸኣኒ እዚ ኮሮና ቪሩስ ንቆልዑት ወላሓንቲ ኣይገብርኒ። ዓበይቲ ልዕሊ 67-55 ወይ ከዓ 47 ዘለዉ ዕድመ ጥራዩ ዝፃፀጋሚ ዝኸውን ማለት እዩ። ስለዚ ወላ ሓንቲ ዘፈርሕ ነገር ስለ ዘይብልኩም 14 መዓልትታት ኣብ ገዛኹም ክትኮኑ ከም ዘለኩም ከይትወፁ ክሕብረኩም ስለ ዝፈቱ። ብዝተረፈ ቁርብተይ ቪድዮታት ኣለዋ ዘርእየኩም ብዛዕባ ኮሮና ቪሩስ ማለት እዩ፣ ተኸታተሉ ኣይኹም። እታ ቪድዮ ከርእየኩም ዝሓሰብኩ ነይረ ሓንቲ ናይ ኮሮና ቪሩስ ማለት እዩ ብዩቱብ ክተርኢ ስለ ዘይፍቀድ ክትሰዳ ኣብ ዩቱብ ስለ ዘይፈቐዱ ለየ ከርእየኩም ስለ ዘይከኣልኩ ሶሪ። ብዝተረፈ ንሎሚ ሓሲበ ክቐርበልኩም ዝሓሰብኩ እዚኣ ነይራ እሞ ብካሊእ ሓድሽ ቪድዮ ክሳብ ንራኸብ ቻው ክብለኩም ይፈቱ። ተረዳእትኩም ክትከውን ተስፋ እንዳግበርኪ እየ። ኮሮና ቪሩስ ፈሊጥኩምዎ ክትከውን ተስፋ ይገብር። ነታ ፓርት 1 ዘይረኣኹማ ሰባት ምስትህልዉ ግን ነታ ፓርት 1 ክትርእዩ ኣለኩም ድሓር ዘይኣርኣይዋ እዛ ቪድዮ ማለት እዩ። ስለዚ ኣብዚ ኢሳቅ ኣብ